ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና ምኽሪ እተድልያ ዛንታን ናባኹም ሒዝናያ ቀሪብና ኣለና። ቅድሚ ናብቲ ዛንታ ምባለይ ግን፣ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ፍታሕ እንተሓተትኩ እንታይ ጌጋ ኣለኒ? ብፍትዊ ስምዖን ወዲ ቁስሙ ዝተጻሓፈ። ፍቕሪ ይኹን ዕርክነት ዋላ ሓንቲ ኣየሕለፍኩን። እዚ ክብል ከለኹ ግና ኣብ ንእስነተይ ማለተይ እየ። ኣብዚ ሕዚ ሰዓት ኣብ ጁባ እየ ዝቕመጥ። ዝፈትዋ ቅድሚ 2 ዓመት ዘምጻኽዋ ንሓዳር ትኾነኒ እያ ኢለ ካብ ኣዲስ ኣበባ 2500 ዶላር ከፊለ ናብ ጁባ ድሕሪ ምምጻእ ብቕልጡፍ እየ ኣብ ስራሕ ዓለም ኣእትየያ። ሓቂ ሓይሽ ብጣዕሚ እየ ዘፍቅራን ዝፈትዋን። ብዓብይኡ ድማ ኣቦይ ወላድየይ ስለ ዘላለየኒ ኣመና ክፈትዋ ገይሩኒ እዩ። ድሕሪ ገለ ኣዋርሕ ናይ ሕጸ ቃል ኪዳን ብምግባር ንዓይን ንስድራይን ከምኡ እውን ንፈተውተይን ዓብዪ እፎይታ ፈጠርኩ። ኣብ ሓዳረይ ኣዝየ ጥንቁቕን መስተውዓልን ሰብ ዋላ እኳ እንተኾንኩ፣ ነገራት ከሽኩዑኻ ግና ናይ ግድን እዩ። ምስ ኣፍቃሪተይ ነሕልፎ ዝነበርና ፍቕሪ ንጎረባብትና ጥራሕ ዘይኮነ ንኸባቢና ዝጸሉ ፍቕሪ እዩ። ንስድራ ይኹን ንኣሕዋተይ ገንዘብ ሰዲደ ኣይፈልጥን። ዋላ ንኣዕሩኽተይ እውን ሰዲደሎም ኣይፈልጥን። እንተ ንስድራኣ ግና ወርሓዊ እየ ዝሰደሎም። እዚ ድማ ንዓኣ ከሐጉስ ዝገብሮ ዝነበርኩ ተግባር እዩ። ኣብዚ ሕዚ እዋን ንሓዳረይ ዝፈታትን ተግባር ብዓይነይ ክርእዮን ካብ ሰባት ክሰምዖን ጀሚረ። ዋላ ነዚ ተግባር እናረኣኹ ግና ንኽፈትሓ ዋላ ሓንቲ ሓሳብ የብለይን። ከምኡ መበልየይ ኣቦይ ወላድየይ ብጣዕሚ እዩ ዘጥንቅቐኒ። ክብሪ ኣቦይ ክሕሉ ዋላ እኳ እንተበልኩ ግና ገዛይ ክፈልስ ክኽልክለኒ ኣይከኣለን። እቲ ቀንዲ ጌጋ ናይ ኣፍቃሪተይ እዩ። ምሸት ምሸት ብቴክስት ይኹን ብደወል ምስ ዝተፈላለዩ ሰባት ትራኸብን ትዘውርን። ከምኡ እውን ኣነ ስራሕ ኣብ ዝኸድኩሉ ደዊላ፣ ሕጂ ሰብኣየይ ስለ ዘየለ ኢላ ኣብ ገዛይ ትዕድሞም። እዚ ከይኣኽላ እውን ብሓንሳብ ደቂስና እንከለና ኣነ ካብ ስራሕ ደኺመ ስለ ዝመጽእ ድራር ተደሪረ ናብ ዓራተይ እየ ዝድቅስ። ንሳ ድማ ነቶም ውሽማታታ ሰብኣየይ ደቂሱ ስለ ዘይሰምዕ ኣበይ ቦታ ኣለኹም ክመጽእ ኢላ ምስኦም ትጸሓሓፍን ትኸዶምን። ምናልባት ደኺመ ስለ ዝውዕል ክሰምዓ ኣይክእልን እየ ነይረ። ግና ገለ ሰባት ድማ ኣብ ሆቴል ክትኣቱ ርኢናያ ምስ በሉኒ፣ ካብ ምሒር ሕፍረት ተበጊሰ ዘይባዕለይ እየ ልኢኸያ ክብሎም ጀሚረ። ኣብዚ ሕዚ ሰዓት ንበይነይ ገዛ ፈልየ ይቕመጥ ኣለኹ። ምኽንያቱ ተግባራታ፣ እቲ ትኾኖ ኣካውናኣ ኩሉ ስለ ዘይፈተኽዎ፣ ኣብ ቅድሚ ዓይነይ ካብ እትገብሮ ንበይነይ ምዃን ይሕሸኒ ኢለ እየ ነዚ ክገብር ዝወሰንኩ። ብዙሕ ግዘ ጠንቂቐያ ግደፍ ኢለያ እየ፣ እንተ ንሳ ግና ክትሰምዐኒ ኣይከኣለትን። ነዚ መንቀሊኡ ድማ ኣነ ደኺመ ካብ ስራሕ ስለ ዝመጽእ ገጸይ ዘዊረ ምድቃሰይ ነዚ ከም ዘምጽኦ ብተደጋጋሚ ትነግረኒ። ነዚ ከስተኻኽል እውን ኩሉ ሻብ ትነግረኒ እያ። እንተ ኣነ ግና ደኺመ መጽየ እቲ ንሳ ትብሎ ነገር ክፍጽም ፍጹም ኣይከኣልኩን። ነዚ ኩሉ ክረኽቦ ዝኸኣልኩ ድማ ኣብ ሞባይላ ትጽሕፎን ቴክስት ትገብሮ ዝነበረትን ስለ ዝረኣኹ እዩ። እታ ቀንዲ ንዓይ ተሕመኒ ነገር ግና ብዘይ ኮንዶም ንራኸብ ኢላ ንውሽማኣ ተዛረበት። እዚ ቴክስት ምስ ኣንበብኩ ልበይ ተጎድአ። ንዓይ ክተልግበለይ ምዕላማ እዩ። ኣነ እንተየጥነስኩዋ ጠኒሰ እንተበለትኒኸ? ምስ ውሽማኣ ርክብ ፈጺማ ገለ ሕማም እንተምጸትለይከ? ክብል ሓሰብኩ። ካብዚ ዝኸፍእ ህይወት እንታይ ኣሎ? ኣንቱም ሰባት ንዛረቦ እኮ ጠፊኡና ኢለ ንነብሰይ ጽኑዕ ይገብራ። እንተ ሎሚ ግና ካብ ገዛይ ሰጒገያ፣ ንፍታሕ እውን ሓቲተ፣ እንተ ስድራይ ኣይተቐበልዎን። ከምኡ እውን ዝበዝሑ ፋሚሊ እውን ዘኽታም እያ። እዚ ሓሲብካዮ ዘለኻ ኣቋርጾ ኢሎምኒ። እንተ ንዓይ ግና ካብ ዓቕመይ ንላዕሊ ኮይኑኒ እንተፈታሕኽዋ እንታይ ጸገም ከምጽእ ይኽእል? ብኸመይ ኣገባብ ንስድራይን ቀረብተይን ከእምኖም ይኽእል? ምኽንያቱ ዋላ ኩሉ እንተዕለልክዎም ደሓን ሸለል በላ ኢሎም ኣብ መትከሎም ጸኒዖም። ኣነ ግና ካብቲ ሽግር ጽባሕ ንግሆ ከምልጥ ኣይክእልን እየ። ካብ ካሊእ ጠኒሳ እቲ ጥንሲ ናትካ እዩ እንተበለትኒ ኸ? ከመይ ኢለ ኸ እየ ምስ ካሊእ ወዲ ትርክብ ዝሓደረት ሰበይተይ ምሳይ ክትድቅስ ከፍቅደላ? ስለዚ ይጋገ ኣለኹ ድየ? የሕዋት፣ ፍትሕ እንተሓተትኩ ሓሳብኩም ኣብ ኮመንት ግደፉለይ። እንተ ኣቦይ ይቕረ ግበረላ፣ ተጋግያ እያ፣ ኩሉ ሰብ ይጋገ እዩ ይብለኒ። ብዘይ ንሱ ድማ ጓል ዘኽታማት ስለ ዝኾነት ኣይትጨክነላ ይብለኒ። ግን ንሳ ካብ ጥፍኣታ ትመሃር ጓል ኣይኮነትን። ምልክዕቲ ስለ ዝኾነት ምስ ዝተፈላለዩ ኣወዳት ምድቃስ የሐጉሳ እዩ። እንተ ኣነ ፍቕሪ ኣለኒ እዩ፣ ኣይፍቅራን ማለት ኣይኮነን። ግና ድማ ብኸምዚ መንገዲ ክሳብ መዓስ ክንቅጽል? በጃኹም ናይ ማኪ ሚድያ ተኸታተልቲ፣ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። እዚ ዛንታ ኣብ ሓቀኛ ዛንታ ዝተመርኮሰን ሓሳብ ርእይቶ ዘድልዮ ዛንታ ስለ ዝኾነ፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉሉ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ክትገድፉልና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና ሰሰናዩ።